እዚኦም ኣብ ኣፍሪቃ ዘለና ማለት እዩ፣ ንምምላእና እዚ ኣፕሊኬሽን እዚኣ ምውራድ ኣብያትና እያ ማለት እዩ። ኣብ ኣፍሪቃ ጠቕላላ ኣይትወርድን እያ። ሕጂ ከመይ ጌርና ከም ነውርዳ ከዓ ሒዘልኩም መፅእ ኣለኹ፣ ከምዛ መእተዊ ዝረኣኹሞ ማለት እዩ። ከመይ ጌርኩም ዳውንሎድ ከም ትብልዋ፣ ከመይ ጌራ ከም ትወርደልኩም፣ ከመይ ጌራ ከም ትሰርሓልኩም ኩሉ እቲ ቪድዮ ሒዘልኩም መፅእ ኣለኹ ማለት እዩ። እዚኣ ቪድዮ ስጋዕ መወዳእታ ረኣይዋ፣ ብጣዕሚ ክትፈትውዋ ኢኹም። እቲ ኣፕሊኬሽን ከዓ ተውርድዋ ኢኹም፣ ክትሰርሓልኩም እያ። ኣብ ኣፍሪቃ ሙሉእ ክትሰርሓልኩም እያ ማለት እዩ። እዚኣ ቪድዮ እንተሪኢኹማ ማለት እዩ። ዋላ ናብ ካልኦት ሰብ ሸር ግበርዋ፣ ብጣዕሚ ሰሪሓ ማለት እዩ። ከመይ ጌርኩም ከም ተውርድዋ ሒዘልኩም መፅእ ኣለኹ። ብሓንሳእ ሓቢርና እታ ቪድዮ ንረኣያ። ላይክ ሳብስክራይብ ጌርኩም ጀምሮ እዚ ቪድዮ፣ ናብ ካልኦት ሰባት ከዓ እቶም ኣብ ኣፍሪቃ ዘለዉ ማለት እዩ ሸር ግበርዎ። ኣነ ከማን ከማኹም ኣብ ኣፍሪቃ እየ ዘለኹ፣ ኣብ ኣፍሪቃ ከይነ ከፊተ እየ ረኣይዋ። ምስ ከፈትኩማ ከዓ ኣብኡ ከይድኩም ከዓ ፎሎ ግበሩ፣ ፎሎ ባክ ክመልሰልኩም እየ ማለት እዩ። ሓቢርና ንረኣያ እዛ ቪድዮ። Let's go። መጀመርታ ሕጂ እንታይ ኢና ንገብር? ትኺልና ኣብዚኣ ፕሌይ ስቶር ኢና ንኣቱ ማለት እዩ። ኣብ ፕሌይ ስቶር ኢና ንኣቱ፣ ንኸይድ ብሓንሳእ ፕሌይ ስቶር ንእቶ። ኢልና ጽሒፍና፣ ቪቭን ኢልና ጽሒፍና ንሳ ንክትወርደልና ማለት እዩ። በዚኣ ጌራ ትወርደልና እቶም ኣብ ኣፍሪቃ ዘለና ማለት እዩ። ኣነሲ እዚኣ ማንቲለ ትመስል ኣብዚ ንህለት። እዛ ማንቲለ ትመስል ክነውርድ ኣለና። እዚኣ ማንቲለ እዚኣ ከቢበልኩም ዘለኹ ማለት እዩ። እዚኣ ኣፕሊኬሽን እዚኣ ዳውንሎድ ኢልና ክነውርድ ኣለና ማለት እዩ። እዚኣ ተውሪድናያ ትኽእል ትወርደልና እያ ማለት እዩ። ኣነ ሕጂ ኣውርዳ ኣለኹ ምሳኹም ማለት እዩ። ጀሚራ ኣላ ንክትወርድ ማለት እዩ። ንጸበያ ሓንሳእ ኣለኹም ማለት እዩ። ኦፕን ኢላ ወሪዳ ንህለት ማለት እዩ። ሕጂ ኦፕን ኢላ ወሪዳ ንህለት፣ ኣብዚኣ ኦፕን ትብል ዘላ ንሃርም ማለት እዩ። ኣብዚኣ ኦፕን ትብል ዘላ ሃሪምና ማለት እዩ። ከምዚ ኢላ ሓቢ ትወስደና እያ ማለት እዩ። ብላዕሊ በዚ ንህለትኩም ኤክስ፣ በዚ ላዕሊ ንህለትኩም ኤክስ፣ ኣብታ ኤክስ ትሃርሙ ማለት እዩ። ኤክስ ትብሉ ኣብዚ ማለት እዩ። ትሃርሙዋ ማለት እዩ። በዚ ላዕሊ ንህለ እንደገና ከዓ መሽካ በዚ ላዕሊ ንህለ ኤክስ፣ ኣብዚ ላዕሊ ኤክስ ትብልዋ ማለት እዩ። ኤክስ ትብልዋ በዚ መፅያትለይ ንህለት ማለት እዩ። መሽኩም ከዓ ኣብዚ ላዕሊ ኣለው ትብልዋ ማለት እዩ። ሰለስተ ንጥብጣብ ንህለት ማለት እዩ። ኣብዛ ሰለስተ ንጥብጣብ ትሃርሙ ማለት እዩ። ሰለስተ ንጥብጣብ በዚ ምልክት ገብረልኩም ኣለኹ። ኣብዛ ሰለስተ ነጥቢ ኣብኣ ትሃርሙ ማለት እዩ። ኣብዚኣ ማለት እዩ። መሽኩም ከዓ ሳልሰይቲ ዘላ ማለት እዩ። ምልክት ገብረልኩም ኣለኹ። እዚኣ ምልክት እናረኣኹም ከይዱ ማለት እዩ። ኣብዚ ንህለት ኣብዚኣ ሳልሰይቲ ኣብዚኣ ንህለትኩም ኣብዚኣ ሳልሰይቲ እዚኣ ትሃርሙ ማለት እዩ። ምልክት ገብረልኩም ኣለኹ። ኣብኣ ትሃርም ማለት እዩ። ኣብኣ ምስ ሃረምና ሕጂ ኣብዚ ደስ ዝበለኩም ሃገራት ማለት እዩ። ኣብዚ ሃገራት ትመርጹ ማለት እዩ። ኣነ እኳ ደሓን ኣብዚ ኣሜሪካ ክመርጽ እየ ማለት እዩ ናተይ። ሕጂ ኣብዚ ኣሜሪካ ኢልና ምስ መረጽና ማለት እዩ። ኣብዚ ክትፈልጥዎ ዘለኩም ማለት እዩ። ኣብዚ መፅንሒ ኔክራም መፂኡ ኣሎ። ኣብዚ ክትፈልጥዎ ዘለኩም ማለት እዩ። ኣብዚ ኪንግ ኪንግ ንህለ ማለት እዩ። ኣብዚ ብገንዘብ እዩ። ኣብዚ ኪንግ ዝብል ዘሎ ክትሃርምዋ የብልኩን ማለት እዩ። እዚ ብገንዘብ እዩ ዝብለኩም ዘሎ። ኣብዚ ንህለኩም ኣብዚ ራይት ራይት ዝብል ንህለ፣ እዚ ከዓ ገንዘብ ዘይክፈሎ ማለት እዩ። ንዓ ክትከፍታ ከለኻስ ገንዘብ ዘይክፈሎ ማለት እዩ። እቲ ኣፕሊኬሽን ማለት እዩ። እዚ ከዓ ዘይክፈሎ እዩ ማለት እዩ። ኣብዚ ዘይክፈሎ፣ ኣነ ኣብዚ ዘይክፈሎ ኣብዚ ላዕሊ መሪፀ ኣለኹ ማለት እዩ። ኣብዚ ላዕሊ መሪፀ ኣለኹ። ኣብ ታሕቲ ኦኬ ኢለ ኣለኹ። ኦረዲ ተኸፊታትለይ ኣላ ማለት እዩ። ተኸፊታትለይ ኣላ። ኦረዲ ተኸፊታ ንህለት ማለት እዩ። ወዲኣ ኣላ፣ በስ ተኸፊታ ኣላ። ሕጂ ናበይና ንኸይድ ማለት እዩ? ናብ ፕሌይ ስቶር ኢና ንኣቱ ማለት እዩ። ፕሌይ ስቶር ኣብዚ ንህለት፣ ፕሌይ ስቶር ኣብ ንህለት፣ ናብዛ ፕሌይ ስቶር ንኸይድ ማለት እዩ። ኣብ ፕሌይ ስቶር ምስ ኣተና ማለት እዩ፣ ከዓ መሽና ነቲ ኣፕሊኬሽን ኢና ክነውርዳ ማለት እዩ። እዚኣ ክላፐር ማለት እዩ። እዚኣ ክላፐር ከመይ ጌርና ሕጂ ነውርዳ ማለት እዩ። ኦረዲ ስለ ኣውሪድና ኣለና ክላፐር፣ ኣነ እኳ ኦረዲ ጽሒፈያ ስለ ዝጸናሕኩ ክላፐር ኣብ ንህለት ሕጂ ራእይዋ። ዓንተይ ምሽ ኣብያት ነይራ ሪኢኹማ ማለት እዩ። ምውራድ ተኣብየን ነይራ ሕጂ ራእይዋ። ኣብዚ ንህለትኩም ራእይዋ። ከም ትወርድ ከይና ማለት እዩ። እዚ ከም ትወርድ ከይና ማለት እዩ። ኣነ ሕጂ ከውርዳ እየ፣ ኣይወረድኩዋን እንዴ፣ ከውርዳ እየ ኣነ። ናይ ካሪዮኩም ኣብዚ ንህረማ ዳውንሎድ ክብላ እየ ማለት እዩ። እዚ ስራሕ ኣላ ጀሚራ ትርእይዋ ኣለኹም ዲኹም? ጀሚራ ማለት እዩ። ንዓኹም ከዓ ክሰርሓልኩም እያ ማለት እዩ። ትርእይዋ ኣለኹም ዲኹም? ክሰርሓልኩም እያ ኣብዚ ማለት እዩ። ኦረዲ እኳ ከም ትርእይዋ ዘለኹም ትወርድ እያ ዘላ። ሽውያ እቲ መስመር እዩ ዝሒልን እምበር ራእይዋ 15 ኢላ ንህለት ኣብዚ ከቢበልኩም ኣለኹ። ትወርድ እያ ማለት እዩ። ሽውያ ናይ መስመር ጉዳይ እዩ። ንጸበያ ጥራሕ። ንስኻትኩም ከዓ ከምዚኣ ገርኩም ክተወርድዋ ማለት እዩ። ክሳዕ መወዳእታ ራእይዋ። ሕጂ ከምዚ ንሪኣ ዘለና ማለት እዩ። ኣፖን ኢላ ወሪዳ ንህለት ማለት እዩ። ኣይ፣ ኣበይ ኢና ኣቲና? ኣፖን ኢላ ወሪዳ ንህለት ማለት እዩ። ትርእይዋ ኣለኹም ክትኮኑ ተስፋ ይገብር ማለት እዩ። ኣብዚ ኣፖን ኢላ ወሪዳ ንህለት ከመይ ጌርና ንኸፍታ ከዓ ሕጂ ኦረዲ ካርእየኩም እየ ማለት እዩ። ኣነ እኳ ኣውሪድያ ኣለኹ። ከምዚኣ ዛርኣኹም ጌርኩም ኣውርድዋ። ንስኻትኩም ከዓ ምሳይ ክትገዝኡ ጸኒሕኩም ክትኮኑ ተስፋ ይገብር። ሃሪመያ ኣለኹ ትወስደና ኣላ ማለት እዩ። ኣብዚ ሪኣ ኣላ፣ ልክዕ ከም ቲክቶክ እያ ማለት እዩ። ከፋፍትኣ ኣይጠፍኣኩም እያ፣ ኖርማል እያ። ክትከፍትዋ ደሊኹም ኖርማል ብጣዕሚ ቀላል እያ። ሓንቲ ካብዚኣ ክነግረኩም ከዓ እባ፣ ከምዚ መስመር ገለ ክዝሕለና ከላ ማለት እዩ። ኣብዚኣ ምልክት ክገብረልኩም እየ ክትርእይዋ ዘለኩም ማለት እዩ። ኣብዚኣ ብላዕሊ እዚኣ ትርእይዋ ኣለኹም ዶ መፍትሒ ምሽ ንህለት? እዚኣ መፍትሒ ኣብዚ ንህለት ብላዕሊ ዘላ ትርእይዋ ዘለኹም፣ እዚኣ በዚ ላዕሊ ገይረልኩም ዘለኹ ምልክት ማለት እዩ። እዚኣ እንድሕር ተኣብያትኩም ማለት እዩ። እዚኣ ተኣብየኩም ከላ እዛ መፍትሒ ግድን ብላዕሊ ክትመጽእ ኣለዋ ማለት እዩ። ኣብቲኣ ናይ እቲኣ ማንቲለ ትመስል ማለት እዩ። ጽንሑ ማእኸል ወፂአ ከርእየኩም። ኣይ፣ ኣብዚኣ ማንቲለ ትመስል ማለት እዩ። ኣብዚ ንህለት ኣብዚኣ ማንቲለ ትመስል ኣብዚኣ ኣትየኹም ማለት እዩ። ኣብዚኣ ማንቲለ ትመስል ማለት እዩ። ኣብዚኣ ክተብልዋ ኣለኩም፣ ክተስተኻኽልዋ ኣለኩም፣ ክትመጽእ ኣለዋ ማለት እዩ። እዚኣ ኣብ ላዕሊ ዘርኣኹም ማለት እዩ። ኣብዚኣ በዚኣ ሰለስተ ነጥቢ መጺኹም ከምዚኣ ንዓንቶ ኣብዚኣ ታሕተወይቲ ሃሪምኩም ተወሃህድዋ ኣለኩም ማለት እዩ። ኣብዚኣ ሳልሰይቲ እዚኣ ሃሪምኩም ማለት እዩ። ተወሃህድዋ ኣለኩም ማለት እዩ። ከምዚ ትርእይዋ ዘለኹም ማለት እዩ። እዚኣ ብላዕሊ ዘላስ ክትጠፍእ የብላን። ብላዕሊ እዚኣ ትርእይዋ ኣለኹም እዛ መፍትሒ ምሽ ብላዕሊ ንህለትኩም እዚኣ መፍትሒ እዚኣ ኣመልኪተልኩም ዘለኹ እዛ መፍትሒ እዚኣ ክትጠፍእ የብላን። እንተጠፊኣ ክትዝሕለኩም ትኽእል እያ። እቲ መስመር ገለ ክትኣብየኩም ትኽእል እያ ማለት እዩ። ከይትኣብየኩም ክትጥንቀቑላ ኣለኩም ማለት እዩ። ኦረዲ እኳ ወሪዳ ንህለት ኣብ ትርእይዋ ኣለኹም ዲኹም? ኣይወረደትን ፈሊጥካ ሰብ ኣፍሪቃ ኮንካ ኣይወረድካያን ከይትብሉኒ ምእንታን ከዓ ንህለትኩም ኣብዚ፣ ብዚ ኣፕሊኬሽን ኣብ ንህለትኩም ምልክት ገብረልኩም ንህለትኩም ኣብዚ ወሪድያ ኣለኹ ክትርእይዋ ማለት እዩ። ሕጂ ንኸይድ ንዕናይ ንኽፈታ። ኣብዚ ከምዚ ኢላ ምስ መጸት ማለት እዩ። ኣብዚ ንሃርማ ማለት እዩ። ተደሊና ፌስቡክ ዲና፣ ተደሊና ብጂሜይል ዲናስ ኣብዚ ንህለ ማለት እዩ። ተደሊ ፌስቡክ፣ ተደሊ ብጂሜይል፣ ልክዕ ከም ናይ ቲክቶክ ማለት እዩ። ኣነ እኳ ደሓን ኦረዲ ብጂሜይል ክኸፍታ እየ ማለት እዩ። ከፊተያ ከዓ ነይረ ማለት እዩ። ካርእየኩም ኢለ ደምስየ ጸኒሐ እምበር ኣራ ዝሒሉ ኣሎ ማለት እዩ። ካብ መስመሪ ከፊተያ ስለ ዝነበርኩ ንዓይ መጺኣትለይ ንህለት ኣብዚ ከፊተያ ስለ ዝነበርኩ ኣብዚ መጺኣትለይ ንህለት። ፎሎው ግበሩ፣ እቶም ፎሎው፣ እዞም ዝረኣኹማ እዛ ቪድዮ ማለት እዩ፣ ስጋብ መወዳእታ ፎሎው ግበሩ። ኣነ ከዓ ፎሎው ባክ ክምልሰልኩም እየ። ፎሎው በሉኒ። ኣብ ቀጻሊ ከዓ ክሳብ ብኻልእ ትሕዝቶ ሒዘልኩም ስጋዕ ድመጽእ ፎሎው ንገባበር፣ ፎሎው ንበሃሃል ማለት እዩ። ናብ ካልኦት ከዓ ሼር ግበሩሎም፣ እዚኣ ክርእይዋ ማለት እዩ። ኣብ ኣፍሪቃ ዘለዉ ማለት እዩ፣ ኣብ ኣፍሪቃ ዘለዉ ናብኦም ሼር ግበሩሎም። ሼር ንግበራ፣ ሼር ንበሃል። ኣብዚኣ ከዓ ፎሎው ንበሃል። እዚኣ ናተይ ካብ ንህለትኩም ፎሎው ትልኩም ንክመልሰልኩም እየ ፎሎው ባክ። ላይክ ግበሩ፣ ሳብስክራይብ ግበሩ፣ ሰራይኩም ከዓ ኮመንት ሓሳብኩም ግለጹ። ሰሰናዩ። ኣብ ቀጻሊ ብኻልእ ቪድዮ።